ነሰንባላጥን ጦቢያ እንዳመሰሉ አቦታት ክነድቁ እሳቶም ዘፍርሱ አቦታት ክምዕዱ እሳቶም ዝነቅፉ አቦታት ክቅድሱ እሳቶም ዘዕገርግሩ እዚአቶም ንኩሎም አቦታት አይወክሉን እዮም ነዚና ንብል አቦታትና በአልመን ምዃኖም ለለሊ አቦታትና በአልመን ምዃኖም ንፍለጥ ዲያብሎስ ሎሚ ንኩሉ ንሕና ንገበርናዮ ይገብራሉ ከም ዲያቆናት ነጸላ ተኸዲኑ ከም መዘምራን መዝሙር ዘማራይ ኮይኑ ከም ካህን መስቀል ሒዙ ጠምጢሙ አትዩሎ ዛቤት እዚያ አትዩሎ መፍላጥ መልላይ ናይ መንግድነት እዩ ናተይናትኩምን ብምንታይ ንፈልጦም ይትሕቶ ዘሎ ጎይታ በዓሉ ተዛሪቡዩ ብፍሪኦም ታይ ክትብልዎም ኢኹም ከተለሊዎም ኢኹም መቼም ናይ ክርስቶስ ወደ መዝሙር ዘይኮነ ከም ነህምያ ስለ ቤተ ክርስቲያን ዘይጭነቅ ከም ነህምያ ስለ ህዝቡ ዘይጭነቅ ወደ መዝሙር ኢየሱስ ክርስቶስ ክከውን ከቶ አይከልም ወደ መዝሙር ኢየሱስ ክርስቶስ ከም ነህምያ ትጉህ ዝኾነ እዩ ከም ነህምያ ዘሐንጽ እንበር ዘየፍርስ ስለዚ አብዛ ቤት እዚኣ ከምትን ነህምያ ዘዕንቅፍዎ ዝነበሩ ዘዕንቅፍኹም ብዙሃት ሰባት ክጸንሑኩም ይኽእሉ እዮም እዞም ሰባት እዚኣቶም ነዛ ቤተ ክርስቲያን ዝውክሉ ግን አይኮኑን እዮም ነህምያ ይሰርሕ ነህምያ ይጽሊ ነይሩ ቤተ ክርስቲያን ክንመጽእ ከለና ክንጽሊ ግባአና ነፍስ ወከፍና እዛ ቤት እዚኣ ናትናያ እዛ ቤት እዚኣ ክትጽዋዕ ከላ ስማ መን ያትበሃል ቤተ ክርስቲያን ያትበሃል ኩላህና ክርስቲያን ዲና ኮናን ክርስቲያን ኢና ካህን ናቱ ስራሕ ኣለዎ ኣብ ቅድስተ ቅዱሳን አትዩ ዕጣን ይዓጥን ጸሎት የብጽሕ ቅዱስ ሥጋ ወልደ እግዚአብሔርን ደመ ወልደ እግዚአብሔርን ባሪኹን ቀዲሱን ንዓና ይህበና ንሕና ድማ ናብ ቤተ ክርስቲያን ንመጽእ ጸሎት ንጽሊ ተሰጥኦ ንቅበል ቤተ ክርስቲያን ነጽሪ ጧፍ እንተጎዲሉ ጧፍ ሽምዓ እንተጎዲሉ ሽምዓ ወይን እንተጎዲሉ ወይኒ መጋረጃ እንተጎዲሉ መጋረጃ ናይ ምምላእ ሓላፍነት ናይ መን እዩ ናይ መን እዩ እናተይናትኩምን እኮ እዩ እስከ ካማ ይከልና ሎሚ ናብ ቅድስት ቤተ ክርስቲያን ክመጽእ ነዛ ቤት እዚኣ ንሎሚ ቅዳሴ ክኸውን ኢሉ ጧፍ ሒዙላ ዝመጸ መን ኣሎ ሽምዓ ሒዙላ ዝመጸ እስከ ካማ ይከልኩም መን ኣሎ ወይኒ ሒዙላ ዝመጸ መን ኣሎ መጋረጃ ሒዙላ ዝመጸ መን ኣሎ ዕጣን ሒዙላ ዝመጸ መን ኣሎ ማንም የለን ጥራሂድና ተንጠልጥልና መጺና ጥራሂድና ሱቅልና መጺና በረከት ይሐልፈናል ኩላትና አብዛ ቤት እዚኣ ነናትና ስራህን እዮናለና ካህናቱ ስራህ ይሰርሃሎ ይቀድሳሎ ይቁርባሎ ይጠምቃሎ ነቶም ሐሚሞም ዝመጡ ቅባ ቅዱስ ይለክያሎ ስርሑ እሱዩ ንስሐ ክንስሑን ዝመጡ ሰባት ኮፍ አቢሉ ሚኢዱ መኪሩ ንስሐ ይህባሎ እቶም ጧፍ ነምጽእ ሰባዳ እንታይ ኮይና ጥራሂድና መጺና እቶም ሽምዓ ነምጽእ ሰባዳ እንታይ ክንገብር ጥራህና መጺና እቶም ወባ ክንህብ ዝግባአና ሰባት ንምንታይ ባዶ ኢድና መጺና ይርዳኩም ደሎ ኩላትና እዮለና ነህምያ ንኩሎም ሰርዑ ነተሐናጻይ ክሐንጽ ነተጸራባይ ክጸርብ ነተነዳቃይ ክነድቅ ነተሐላዊ ክህሉ ከም ዝገበሮ ኢየሱስ ክርስቶስ በብ ማዕርግና በብ ስልጣንና ነናትና ስራ ይቡናሎ አቦታትና ይሰርሑለው ንሳቶም የም አኪቦምና እቶም ዝተጸዋዕናኸ
እዮና ዘይንፈጽመሉ ምክንያት ታያለን። ስለዚህ ጸሎት ምጽላይ ዘዝምልከተካ ምግባር ካብ ነቢሃ እንምሃሮ እዩ። ነህምያ ንሃገሩ ንኢየሩሳሌም ኣዝዩ ልዕሊ ነብሱ የፍቅራ ነይሩ። ንስኻትኩም ኣብዚ ተኣኪብኩም ዘለኹም ካብ ኣቦታተይ ካህናት ጀሚርኩም ክሰብቶም ዝነኣስኩም ሕፃናት ንሃገርኩም ተፍቅርዋ ዲኹም ወይስ ኣይተፍቅርዋን? ኣቤት 5 ሰባት ትራይልኩም እቶም ካልኦት ኣይተፍቅሮን ኢኹም ማለት እዩ። ሓቂ ድማ ኣቃ ሳያተ ሓቂ ኩላሃና ኣይነፍቅርን ኢና። ንኢየሩሳሌም ወይ ድማ ነታ ሰማያዊት ቤትና እነፍቅር ተንኸውን ኔርና ነዛ ቤት እዚኣ ካብ ጻት ንጻት መመልኣና እያ። ኣቦታትና ነቁርቦ ወዲና ኢና ኢድና ረብሪቡ እዩ እግርና ደው ምባል ሲኢኑ እዩ እቶም ዝተረፍኩም በጃኹም ጽባሕ መጺኹም ቁረቡ ምበሉና ነይሮም። አንታ ዝቆረብ የለን እናተባሃለ ሎሚ ሽማግለ ብየማን አረጊት በጸጋም ተተደግፎም ክወድቁ እንዳደለዩ ምዝጓም ሲኖም ዝቆርቡ ዘሎ ኩሳቶም እዮም። ትመነሰ የለን እዩ ኣብ እንዳ ዳንሲ ዘሎ ኣብ እንዳ ሳዕስዒት ዘሎ ኣብ ሆየ ዘሎ የለን እዮና ረሲናዮ ዝምልከተና ዝግባና ነገር ረሲናዮ ፍቅር ሃገርና ረሲና ከምታ ሐዋርያው ቅዱስ ጳውሎስ ዝበሎ ንሕናስ ሃገርና በዩ ኢልዎዩ ኣብ ሰማይ ንሰማይ ዝናፍቃ ማይከልና ኣሎ ማን ኣሎ እስከ ንገሩኒ ማን ኣሎ ዝናፍቅ ሓደ እኳ የለን። ምክንያቱ ናብ ሰማይ ሃገርና በከመይና ንኸይድ ናብ ሰማይ ሃገርናስ በከመይና ንኸይድ መቼም ከም ኤልያስ ብሰረገላ ሓዊ ይኮናን መቼም ከም ሄኖክ ተሰዊርና ይኮናን ወይ ከም ዮሐንስ ተሰዊርና ይኮናን ናብ ሰማይ ሃገርና ክንከይድ እንተዳ ኮይና ናብ ዛረጊጽና ያ ዘላ መሬት ተቋዒትና ሜትሮን ፈረጋን ንታሓቲ ተቋዒቱ ኣብ መሬት ክንድብደብ ክንክላለና ናብ መሬት ከኣቱ ካብዛ ዓለም እዚኣ ክፍለይ ክመውት ዝብህግ ሰብ ካብ ማይከልና መን ኣሎ? ሰበይቲ ሲሎማ ወዳ መይትዋ ሓዘን ክኾነላ ሰብ ክድንግጸላ ነቲ ወዳ ጎረባብትን ኣዝማድን ክሪኡላ ነጸልዓ እንዳነስነሰት ጸዋዓኒ ወደይ እንዳበለት ኣሸጊራ ኢሎማ ካህን ተገሰጻ ምስ ማዕብያ ዓበይቲ ተተቆጥዕዋ ምስ ማዕብያ ግን ኩሉ ጊዜ ኣከከባቢኻ ኣከከቤትካ ሓደ ኩፉ ወይ ተንኮለኛ ወይ ኣርሒቁ ዝሓስብ ሰብኣይ ሰዓነን እሞ ኣብ ጎረቤታ ሓደ ሰብ ተረኺቡ ኢሎሞ ኩሉ ጊዜ እናከደት ነጸላ እንዳደረበየት ኣብቲ መቃብሩ ኮይናያ ትበኪ ነራ ተዕዊ ጸዋዓኒ ወደይ ትብል ነራ ኢሎማ ሕብጥ ኢሉ ሽዑ ጸዋዓኒ ወደይ እንዳበለት ኩይ ምስ በለት ሲ ኣደይ በሊ ካብ ናፈቅንስ ንዕናባይ ምስ በላሲ ነዛ ነጸላ ድርብያ ቢላታ ብር ምስ በለት ኣይተመለሰት ኢሎማ ኣብ ነፍስኩም እኮ ይኹም ትስሕቁ ነታ ሰበይቲ ኮነ ሞት ደዓ ዘይተርፍ ኩላና እኮ ክንመውት ኢና ንብል ግን ሓደ ሰብ ክመውት ዝደሊ የለን እዩ ሞት ዝተለዓለት መዓልቲ ዓረጊት ይደሊ እዚ በሊዑ እዩ ዝሰትዩ እዩ ዝጸጊቡ እዩ ኩሉ ርዩ ንዕኡ ሰዶ ኢና ንብል ሰማያዊ ሃገሩ ዝናፍቅ ሰብ የብልናን ኢና ኩላና ክንበልዕ ክንሰቲ ዝብእስ እንታይ ኢሉ ኢሎሞ ንብልዓ ተበልኩም ንብላዕ በቃ ከማያ ኮይና ናትና ኩላ በቃ ሰካሊ የለን ከም ነህምያ ምዃን ይዘድሊ ነህምያ ዝተልዓለ ነዚዩ ኣብ መጽሐፍ ቅዱሳን ኣቦታትና ታሪኮም ዝተጻፈ ንጽውጽዋይ ኣይኮነን ካብኦም እንታይ ንመሃር እዩ ነህምያ ንህዝቡ የፍቅር
ነህምያን ሀገሩ የፍቅር ነህምያን ቤተ ክርስቲያኑ ይሃንጽ ነህምያን ህዝቡ ድማ ይውድብ ነይሩ። አቦታት ካህናት አህዋት ዲያቆናት መንእሰያት መዘምራት ቤት ትምህርት ሰንበት አባላት እስከ ከም ነህምያ ለቤተ ክርስቲያንና ንህነጽ ከም ነህምያ ንህዝብና ንጎስጉስ ከም ነህምያ ንህዝብና ንዓክብ ከም ነህምያ ድማ ሰማያዊ ቤትና ታይንግበር ነፍቅር። መቼም ብንስሐ ዝነጽሐ ካብ ኃጢአት ንጹህ ዝኾነ የእግዚአብሔር ዝናፍቅ ሰብ ካብዛ ዓለም እዚኣ ብሞት ምኻድ ይፈርህ ድዩ ይፈርህ ድዩ? ኣነ ንስኻትኩም ስለምንታይ ከም ንፈርህ ዶ ትፈልጡ? ኣብ ኣመስከርናሲ ገነት ዶ ንኣቱ ንኸውን ወይ ሲኦል? እዚኣ ተፍርሃልና ኣይኮነት እንድያ? ክልተ ልቢ ስለ ዘለና እዩ። ስለዚ ሰብ ክልተ ልቢ እንተዳ ኣሊና ሓደ ልቢ ንኾን እዩ። ሓደ ልቢ ንምዃን ናብ እግዚአብሔር አምላክ ንምቕራብ እንታይ የድሊ ዝብል ሕቶ ይትመጽእ። ከም ነህምያ ንምዃን ንህዝብኻ ንምጥርናፍ ንህዝብኻ ንምስትምሃር ንህዝብኻ ንምጎስጓስ ንሃገርካ ንምፍጣር ከም ነህምያ ንምዃን እንታይ የድሊ እንተተባሂሉ ሓንቲ ናይ እግዚአብሔር ቃል ቅልል ዝበለት ጥራይ እያ ዘላ። ማህሌታይ ቅዱስ ያሬድ ዝበላ እንታይ ይብል? ሪአኹዋ አመርኩዋ አፍቀርኩዋ ለቤተ ክርስቲያን ለቤተ ክርስቲያን ሪኤያ ኢሉ መጀመሪያ ለቤተ ክርስቲያን ንምጻሞ ንርአያ ቤተ ክርስቲያን ከመያ ቤተ ክርስቲያን መንያ ቤተ ክርስቲያን ስርዓታ ከመዩ ብደገ ደገ ተጎስጉስካ ንቤተ ክርስቲያን ምጽራፍ አይኮነን። እቶም መራሃቶም አቦታቶም እኮ ከምዚዮም አበይ መጽኻ ሪእኻዮም? ንስኻ ደቂስካ ክትሕርንቕ ከለኻ ንስኻ ክሳብ አፍንጫኻ ክትውጥፍ ከለኻ ንዝበልዓኻዮ ጥዕና ክህበካ ካብቲ ዝደቀስካዮ ምእንቲ ክትስቆ ንሳቶም ለይቲ ተስዮም ምእንታኻዮም ዝልምኑ ዘለው አበይ ሪእኻዮም? ምፁ መጀመሪያ ንቤተ ክርስቲያን ራዕይዋ ምፁ ንቤተ ክርስቲያን ራዕይዋ እሞ ብድሕሪኡ ተመሃሩ። ብድሕሪኡ ምስ ተመሃርኩም ንቤተ ክርስቲያን ክትፈልጥዋ ኢኹም። ምስ ፈለጥኩም ኢኹም ንቤተ ክርስቲያን ከተፍቅርዋ ትኽእሉ። ለምኮ ምእመን ናብ ቤተ ክርስቲያን አይመፀን። ስለዘይመፀ ናይ ቤተ ክርስቲያን እንታይነት አይፈለጠን። ናይ ቤተ ክርስቲያን እንታይነት ስለዘይፈለጠ ድማ ንቤተ ክርስቲያን ከፍቅር አይከኣለን። ንቤተ ክርስቲያን ዘየፍቀረ እግዚአብሔር አይፍቀረን። ንቤተ ክርስቲያን ዝነዓቀ ለእግዚአብሔር ነዓቀያ ነገራ። ምክንያቱ አብዛ ቤት እዚያ ዝምለኽ መን እዩ? እግዚአብሔር። አብዛ ቤት እዚያ ዝውደስ መን እዩ? እግዚአብሔር። አብዛ ቤት እዚያ ስጉፅ ፍተት ናይ መን እዩ? ናይ እግዚአብሔር። ደሙ ዝቅዳህ ናይ መን እዩ? ናይ እግዚአብሔር። ስለዚ አብዛ ቤት እዚያ ዝግበር ስርዓት አብዛ ቤት እዚያ ዝፍጸም ስርዓት ብሙሉ ምጽላዕ ምቅዋም ምንቃፍ ማለት ንመን ምጽላዕ ማለት እዩ? እግዚአብሔር። ንመን ምቅዋም ማለት እዩ? እግዚአብሔር። እግዚአብሔር ተቃዊሙ ምስ እግዚአብሔር ተጻሊኡ ምስ እግዚአብሔር ተዋጊኡ ዝረትዕሎ ድዩ? የለን እኮ አይኮነን። ምስ እግዚአብሔር ሲ ምስ እግዚአብሔር ሰባት ተዋጊኦም እኮ ክረቱ አይከኣሉን። ታሪክ መጽሐፍ ቅዱስ አየንበብኩም እንዲኹም ንፈርዖን አየንበብኩም እንዲኹም ፈርዖን እኮ ምስቶም ናይ እግዚአብሔር ሰባት ተባይሱ እዩ ናይ እስራኤል ህዝቢ ክመልሶየ ነባርነቱ ከዕትወየ ኢሉ ምስቶም ናይ እግዚአብሔር ሰባት ምስተማስአ ክዋጋ ምስ መፀ እስራኤላውያን እግዚአብሔር ንባህሪ ናብ ክልተ መቂሉ ከህልፍ ከሎ ነቶም ናይ እግዚአብሔር ሰባት ንዝባስ ዝመፀ
ነቶም ናይ እግዚአብሔር ሰባት ንክቃወም ዝመፀ ነቶም ናይ እግዚአብሔር ሰባት ንኸጥፎም ዝመፀ ንደቁ أهلف زهب እግዚአብሔር አምላክ ነቶም ንደቁ ከፊቱ ብንኩት ዘሳገረ አምላክ ነቶም ጸላአቱ ድማ ድፍና ብሎ አዝቀበር አምላክ ስለዚህ ምስ እግዚአብሔር አምላክ ዘባስ ታያለና ካብዘይ መንባር ዘምፀና እሱ ደይኮነን ንባህሪ ቀላይ ዘስገረና እሱ ደይኮነን ኣብዚ ሕጂ ዘለናዮ ደረጃ ክንበጽሕ ዝገበረና እሱ ደይኮነን ነዚ ዝገበር አምላክ ከመይ ጌርካ ትበዓሶ ነዚ ዝገበር አምላክ ከመይ ጌርካ ትቃወሞ አነ ንእግዚአብሔር አይተባስኩዎን አነ ንእግዚአብሔር አይተቃወምኩዎን አነ ንእግዚአብሔር አምላክ ዝበልክዎ የብለኝ ዝብል ብዙሕ ሰብ ከም ዘሎ ይፈለጥ ንቤተ ክርስቲያን ዝጸረፈ ንእግዚአብሔር ጸረፈ ንቤተ ክርስቲያን ዘዋረደ ንእግዚአብሔር አዋረደ ንአገልገልቲ እግዚአብሔር አምላክ ዝጸረፈ ንመን ጸረፈ እዩ ስለዚህ ንካህናት ዝተንከፈ ወይሉ ምክንያቱ ሳቶም እንት እግዚአብሔር ነው አንቲ ሰብ አይኑ ተነቂሩ ይርኢዶ እንታይ የድልዮ ዝመርህ ሰብ የድልዮ እንደር ዘይ ዝመርህ ሰብ ሲኑ ድማ ናበይ ዝኣቱ ንገደሉ እዩ ንሕናውን ነዞም ሎሚ ንዕቆም ዘለና አገልገልቲ እግዚአብሔር አእንተ እግዚአብሔር ዝተባህሉ ካህናት እንተ ዳስኢናዮ ሚእቲ ከሚእቲ ብርግፀኛነት ዝነግረኩም ናብቲ ቃላይ ዝኾነ ሲኦል ኢና ክንኣቱ ሳቶም እኮ እዮም እግዚአብሔር ይፍትሐካ ኢሎም ስርየት ኃጢአት ዝስሕቡና እሳቶም እኮ እዮም ጸልዮም ቀዲሶም ለሚኖም ባሪኾም ስጋ ወልደ እግዚአብሔር ደመ ወልደ እግዚአብሔር ጌሮም ዝስሕቡና ነዚዮም ምቅዋም ንመን ምቅዋሚው እግዚአብሔር ስለዚህ ከመሃሌታይ ቅዱስ ያሬድ መጀመሪያ ንምፃ ንቤተ ክርስቲያን ንርአያ ምስራአናያ ንፍለጣሞ ምስ ፈለጥናያ እንታይ ክንገብራይና ከነፍቅራይና አሕዋተይ እዚ ካበልና ካብ ነህምያ ዝካብ ተመሃርና ንቤተ ክርስቲያን ምምፃእ ንቤተ ክርስቲያን መጽኻ ምፍላጥ ቤተ ክርስቲያን መጽኻ ምፍጣር ግድን መኳኑ ካብ ተረዳና ቤተ ክርስቲያን አበያ ዘላ ያታቶ ዘላች ቤተ ክርስቲያን አበያላ ያባ ዋ ንዑ ቤተ ክርስቲያን አበያላ እዛ ህቶ ዚያዝ መለሳ መንግስተ ሰማያት ያአቱ ተዝባል አቤላ መበልኩም ቤተ ክርስቲያን ቤተ ክርስቲያን አማይ ከናላ ታዘለና ቤተ ክርስቲያን ደቆነት ቤተ ክርስቲያን አብ ሰማይውን አላ ነዛ ምድር ዘላ ቤተ ክርስቲያን ድቃወም ዘሎ ሰብ ነታ አብ ሰማይ ዘላ ናይ እግዚአብሔር ቤቱን ይቃወማሉ ነዞም አብዝ ዘለው አገልገልቲ ካህናት ዝቃወም ዘሎ ነቶም አብ ሰማይ ዘለው ሰማያውያን ካህናት እግዚአብሔር አምላክ ይቃወማሉ ነዞም አብዝ ዘለው አገልገልቲ ዝቃወም ዘሎ ነቶም ናይ አወት አክሊል ንተዋሃቡ ቅዱሳን አብ ሰማይ ዘለው ይቃወማሉ ስለዚህ አፍና ጥንቃቄ ከድልየናዩ ምክንያቱ ጎይታናና አምላክናን መድኃኒናን ፈጣሪናን ኢየሱስ ክርስቶስ በስጋ ድንግል ማርያም ተገሊጹን አብዛ ምድር ዚያብ ዝመጸሉ ጊዜ ደቀ መዛሙርቲ ኢየሱስ ክርስቶስ ሓንቲ ነገር ሓቲቶም ወኔሮም እታቶም ታያ ኔራ መስለኮ ዮሐንስ ንደቀ መዛሙርቱ ጸሎት አስተምሂሩዎም እዩ ንስኻ ድማ ንዓና ጸሎት መሃረና ኢሎም አቀዴ ኢየሱስ ክርስቶስ እንታይሉ
አስተምሂርዎም ኣብ ሰማይ ትነብር ኣቦና ኢልና ምስ ተጓዓዝና ኣብ ማእከል ምስ በፅሓና ከምቲ ፍቃድካ ኣብ ሰማይ ዝኾነ ከምኡ ድማ ኣብ ምድሪ ይኹን። ኣብ ሰማይ ናይ እግዚአብሔር ፈቃድ እንታይ እዩ? ኣብ ሰማይ ዘለው መላእክተ እግዚአብሔር ብዘይ ምቁራት ነቲ ሰማያዊ ንጉስ ነቲ ሰማያዊ እግዚአብሔር አምላክ ብዘይ ምቁራት ከምቶም አቦታትና ካህናት ኣብ ታቦተ እግዚአብሔር እንዳዞሩ ኣብ ማእከል ምእመናን እንዳዞሩ ብጽንሐ ገይሮም ዕጣን እንዳዓጠኑ ቅዱስ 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 እንዳበሉ ነቲ ቅዱስ ዝኾነ እግዚአብሔር አምላክ ዝቅድስዎ ኣብ ሰማይ ዘለው መላእክተ እግዚአብሔርን ከምኡ እንዳበሉ ይቅድስዎ። ኣብ ሰማይ ፍቃድ እግዚአብሔር እንታይ እዩ? ምስጋና ውዳሴ ዝማሬ እዩ ዘሎ ሰማያት። እቲ ኣብ ሰማይ ዘሎ ዝማሬ መላእክቲ ንዓኻ ከም ዝዝምርዎ ከም ዘመስግኑኻ ንዓና ድማ ኣብ ምድሪ ከም መላእክቲ ኮይና ኣብ ምድሪ ክነመስግነካ ፍቃድካ ኣባ ይኹነልና።